ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራዊ ናትናኤል ተስፋጽዮን ሕጂ እውን ኣብ ሳልሳይ መድረኽ ደሚቑ ምውዓሉ፣ ኣብ ኢትዮጵያ ዝተወሰነ እገዳ ዲጂታላዊ ባጤራ፣ ኤምባሲ ኣሜሪካ ኣብ ኣስመራ ብዛዕባ መሰል እምነት ኤርትራ ዘውፅኦ መግለጺ፣ ኢትዮጵያ ተቃወምቲ ውድባት ዘቕረብዎ ሕቶ፣ ኣሜሪካን ደቡብ ኮርያን ፈተነ ሚሳይል ምክያደንን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኤርትራዊ ፕሮፌሽናል ተቐዳዳማይ ናትናኤል ተስፋጽዮን ሎሚ እውን ቀጺሉ ኣብ ዝወዓለ ሳልሳይ መድረኽ ኣድሪያቲካ ኣዮኒካ ንኢጣልያዊ ካሪቢያን ጆቫኒ ተኸቲሉ ካልኣይ ኮይኑ ውድድሩ ክዛዘም እንከሎ፣ ሄኖክ ሙሉእ ብርሃን ድማ ካብ ቀዳማይ ብ33 ደቂቕ ድሒሩ ሻውዓይ ኮይኑ ውድድሩ ዛዚሙ። ነታ ዝኸበደት መድረኽ ናይቲ ውድድር ዝኾነት ካልኣይቲ መድረኽ ትማሊ ዝተዓወተላ ናትናኤል ተስፋጽዮን ነዛ ናይ ሎሚ ካብ ፌሬራ ናብ ብሪስጋላ ትዝርጋሕ ብተዛማዲ ነቶም ናይ ቅጽበታዊ ውድድር ተቐዳደምቲ ከተዕውት ትኽእል ናይ 141.3 ኪሎ ሜትር ሳልሰይቲ መድረኽ እውን ካልኣይ ኮይኑ ብምዝዛም ኣብዚ ውድድር ብዝርእዮ ዘሎ ብቕዓት ከም ልማዱ ክበሃል ብዝኽእል መልክዕ ክደምቕ ክኢሉ ኣሎ። ናትናኤል ተስፋጽዮን ነቲ በይኑ ሃዲሙ ነዛ መድረኽ ዝተዓወተላ ኢጣልያዊ ካሪቢያን ጆቫኒ ስዒቡ ብ25 ካልኢት ብምድንጓዩ ካልኣይ ኮይኑ ኣትዩ። ናትናኤል ተስፋጽዮን ክሳብ ሕጂ ተኻይዱ ኣብ ዘሎ ሰለስተ መድረኻት ኣብ ሓፈሻዊ ግዜ ካብ ኢጣልያዊ ፊሊፖ ዛና ብ15 ካልኢት ድሒሩ ኣብ ካልኣይ ተቐሚጡ ዘሎ ኮይኑ፣ ነታ ትማሊ ኣብ ካልኣይ መድረኽ ብ10 ነጥቢ ዘውሓሳ ማልያ ኣንበሳ ዓቐብ ሎሚ እውን ደጊሙ ከውሕሳ እንከሎ፣ ኣብ ነጥቢ ከኣ ነቲ 38 ነጥቢ ብምውህላል ቀዳማይ ዘሎ ፊሊፖ ዛና ብ33 ነጥቢ ይስዕቦ ኣሎ። ሎሚ ዓመት ንራብዓይ ግዜ ዝካየድ ዘሎ ውድድር ኣድሪያቲኮ ኣዮኒካ ናይ 2.1 መዕቀኒ ዘለዎ ኮይኑ፣ ምስ ካብ ኣፍሪቃ ዝሓየለ ዙር ሩዋንዳን ጋቦንን ዝመዓራረ ከቢድ ውድድር እዩ። ሃገራዊ ባንኪ ኢትዮጵያ ከም ቢትኮይን ዝኣመሰሉ ዲጂታላውያን ባጤራታት ኣብ ዕዳጋ እታ ሃገር ንመተዓዳደጊ ምውዓል ኣፍልጦ ከም ዘይተዋህበ ብምሕባር ኣብ ኣገልግሎት ከይውዕሉ ከልኪሉ። እቲ ባንኪ ብማዕከና ዜና እታ ሃገር ኣብ ዘውፅኦ መግለጺ፣ ብክሪፕቶካረንሲ ምትዕዳግ ዘይሕጋዊ ተግባር እዩ ብምባል፣ ዜጋታት እታ ሃገር ካብ ከምዚ ዝመስል ተግባራት ክቁጠቡ ኣጠንቂቑ ኣሎ። ሃገራዊ ባንኪ ኢትዮጵያ ሎሚ ኣብ ዘውፅኦ መግለጺ፣ ኣብዚ እዋን ኣብ ኢትዮጵያ ሰባት ከም ቢትኮይን ዝኣመሰሉ ዲጂታላውያን ባጤራታት ብምጥቃም ክፍሊት ይፍጽሙ ከም ዘለዉ እዩ ሓቢሩ። ዋላ እኳ እቲ ባንኪ ነዚ እንተበለ፣ ኣብ ኢትዮጵያ ንዝወሃቡ ፍርያትን ኣገልግሎትን ኣገልግሎቶም ብክሪፕቶካረንሲ ዝቕበሉ ትካላት ምህላዎም ግልጺ ኣይኮነን። እቲ ባንኪ ከምዚኦም ዓይነታት ዲጂታላውያን መተዓዳደጊ ኣብታ ሃገር እናተስፋሕፍሑ ይመጹ ከም ዘለዉ ብምግላጽ ድማ፣ ኣብታ ሃገር ተቐባልነት ዘይብሉ ዘይሕጋዊ ተግባር ክብል እዩ ኮኒንዎ ዘሎ። ኣብዚ ሕጂ እዋን ቢትኮይን ኣብ ሓደ ሓደ ሃገራት ሓዊሱ ወግዓዊ መተዓዳደጊ ይኸውን ኣሎ። ኣብዚ ቀረባ እዋን ቢትኮይን ኣብ ማእከላይ ኣፍሪቃ ሪፓብሊክ ወግዓዊ መተዓዳደጊ ኮይኑ እዩ። ወነንቲ ሚልዮናት ገንዘብ ዝኾኑ ትካላት ማይክሮሶፍት፣ ፔይፓል፣ ወኪል ጉዕዞ ኤክስፔድያ ሓዊሱ ሆቴላትን ካፌቴርያታትን ቢትኮይን ብመልክዕ ክፍሊት እዮም ዝቕበሉ። ሃገራዊ ባንኪ ኢትዮጵያ ግና ናይ ኢትዮጵያ ወግዓዊ መተዓዳደጊ ባጤራ ብር ከም ዝኾነ ብምግላጽ፣ ብዝኾነ ይኹን ናይ ክፍሊት መፈጸሚ ሰነድ ኮነ ስርዓት ብዘይ ፍቓድ ብሄራዊ ባንክ ገንዘብ ምዝውዋር ኮነ ገንዘብ ዝትንክፍ ኣገልግሎታት ምሃብ ኣይከኣልን እዩ ክብል እዩ ነዚ ሓድሽ ውሳኔ ኣመሓላሊፉ ዘሎ። ኣብ ዝሓለፈ ቀረባ መዓልታት ሕቡራት መንግስታት ኣሜሪካ ንመሰል እምነት ኣመልኪታ ኣብ ኤርትራ ምግሃስ መሰል እምነት ከም ዘሎ ዝገልጽ መግለጺ ብመንገዲ ሚኒስትሪ ወጻኢ ጉዳያታ ኣውፂኣ ድሕሪ ምንባራ፣ ሚኒስትር ዜና ኤርትራ የማነ ገብረ መስቀል ድማ ሓንቲ ንመሳጊድን ኣብያተ ክርስቲያናትን ኣስመራ ብሓባር እተርኢ ስእሊ ኣሰንዩ፣ ሰማያት ከተማታት ኤርትራ ብናይ ኦርቶዶክስ፣ ካቶሊክን ፕሮቴስታንትን ኣብያተ ክርስቲያናት ከምኡ ድማ መሳጊድን ዝወቀበ እዩ ድሕሪ ምባል፣ ኣስመራ ነቶም ውሑዳት ተኸተልቲ እምነት ኣይሁድ ከይተረፈ ዝኸውን ቤት እምነት ኣለዋ ክብል እዩ ጽሒፉ ንናይ ኣሜሪካ ክሲ ጸለመ ክብል መልሲ ሂብሉ ዝነበረ። ሕጂ ኸኣ እቲ ብተደጋጋሚ ንሚኒስተር የማነ ገብረ መስቀል መልሲ ክህብ ዝረአ ኤምባሲ ኣሜሪካ ኣብ ኣስመራ ነዚ ናይ ሚኒስተር የማነ ጽሑፍን ስእልን ኣሰንዩ ቃል ብቓሉ ከምዚ ክብል እዩ መልሲ ሂቡ ዘሎ። ሚኒስተር የማነ ኣብ ኣስመራ ብርክት ዝበሉ ኣብያተ ክርስቲያናትን መሳጊድን ዋላ እውን ታሪኻዊ ቤት እምነት ኣይሁድ ከም ዘለዉ ቁኑዕ ኣሎ። ብመንግስቲ ኣፍልጦ ዝወሃቦም ግን ኣርባዕተ ሃይማኖታውያን ጉጅለታት ጥራይ እዮም። ወንጌላውያንን ካልኦት ውሑዳት ክርስቲያናትን ግና ኣብተን ሚኒስተር የማነ ዝጠቐሰን ኣብያተ ክርስቲያናት ብሕጋዊ መንገዲ እምነቶም ከሰላስሉ ኣይክእሉን እዮም። ከምኡ እውን ሺዓ ወይ ሱፊ ዝኾኑ እስላም ኣብተን መሳጊድ ክሰግዱ ኣይክእሉን እዮም። ካብኡ ዝገደደ ድማ ካብተን ኣርባዕተ ሕጋውያን ሃይማኖታት ወጻኢ ዘምልኹ ኤርትራውያን ሓንሳብ ኣብ ትሕቲ ቀይዲ ይኣትዉ፣ ሓደ ሓደ ግዜ ድማ ይሳቐዩን ይእሰሩን እዮም። ናይ ሃይማኖት ናጽነት መሰረታዊ ሰብኣዊ መሰል እዩ። ኩሉ ኤርትራዊ ብናጽነት እምነቱ ከሰላስል መንግስቲ ኤርትራ ኩሉ ሃይማኖታዊ ጉጅለታት ክመዝገብ ከፍቅድ ሕቡራት መንግስታት ኣሜሪካ ተላቦ። ኣብዚ እዋን እዚ ሃይማኖቶም ኩሎም ብሰላማዊ መንገዲ ብምስልሳሎም ጥራይ ገበን ተሓሲቡ ተኣሲሮም ዘለዉ ኤርትራውያን ክፍትሑ ይግባእ። ኣፍልጦ ዘለዎም ሃይማኖታውያን ጉጅለታት ድማ ብዘይ ምትእትታው መንግስቲ ክሰርሑ ክፍቀደሎም ይግባእ። ንሕና ኤምባሲ ኣስመራ ነቲ ኣብ ኤርትራ ዘሎ ሃይማኖታዊ ብዙሕነት ብተደጋጋሚ ንንእድ ኢና። ግን ኣብ ኤርትራ ሃይማኖታዊ ናጽነት ክህልውን መንግስቲ ፖሊሲታቱ ክኽልስ ብተደጋጋሚ ተማሕጺና ነይርና ኢና ብምባል እዩ ኤምባሲ ኣሜሪካ መልሲ ሂቡ ዝርከብ። መንግስቲ ኢትዮጵያ ዝወደቦ ሃገራዊ ዝርርብ ኣትሪሮም ዝነቕፉ 10 ዝኾኑ ውድባት ፖለቲካ ሓበራዊ ልፍንቲ ፈጢሮም። እቲ ሃገራዊ ምምኽኻር ብዝምልከት መሰረታዊ ፍልልይ ኣለና ዝበሉ እዞም ውድባት ሓቀኛ ዴሞክራሲ ንምፍጣር ዘኽእል ሓበራዊ መድረኽ ምቋሞም ይገልጹ። ነቲ ሓበራዊ ልፍንቲ ዝፈጠሩ መድረኽ ሕብሪ ኢትዮጵያ፣ ውድብ ህዝቢ ዓፋር፣ ውድብ ፍትሕን ዴሞክራስን ዓፋር፣ ግንባር ሓርነት ኦሮሞ፣ ፌደራሊስት ኮንግረስ ኦሮሞ፣ ብሄራዊ ግንባር ሓርነት ኦጋዴን፣ ብሄራዊ ምንቅስቓስ ወላይታ፣ ዓረና ትግራይን ዴሞክራሲያዊ ውድብ ህዝብታት ዶንጋን እዮም። እቲ ልፍንቲ ኣብ ኢትዮጵያ ንዝተኸስቱ ንብዙሕ ህይወት ምጥፋእን ዕንወትን ጠንቂ ዝኾኑ ደማዊ ኲናት ብሰላማዊ መንገዲ ፍታሕ ክርከብ ኣለዎ ዝብል ጽኑዕ እምነት ከም ዘለዎም ይገልጹ። ገዛኢ ውድብ ሓዊሱ ብዙሓት ውድባት ነቶም ኣብዛ ሃገር ዝተረኣዩ ጸገማት ንምፍታሕ ሃገራዊ ዝርርብ ክግበር እኳ እንተተሰማምዑ፣ ከመይ ኢሉ ኣብ ግብሪ ይውዕል ኣብ ዝብል ፍልልይ ከም ዘሎ እቶም ውድባት ተቓውሞ ሓቢሮም። እቲ ሃገራዊ ዝርርብ ብኸመይ ይካየድ ኣብ ዝብል ዛዕባ ዝርርብ ይግበረሉ ኣብ ዝነበረ እዋን፣ መንግስቲ ነቲ ከይዲ ዝቋጻጸር ረቂቕ ሕጊ ብምንዳፍ፣ በቲ ብሓደ ሰልፊ ዝዕብለል ፓርላማ እታ ሃገር ኣቢሉ ብምጽዳቕ፣ ንተሳትፎ ውድባት ተቓውሞ ዕሽሽ ኢሉ ክብሉ እዮም ዝኸሱ። በዚ መሰረት ኣጠራጣሪ ብዝኾነን መሰረታዊ መትከላትን ናይ ሓደ ሃገራዊ መድረኽ ብዝጥሕስን መንገዲ ኣባላት እቲ ኮሚሽን ምምራጹ ይሕብሩ። ካብዚ ሓሊፉ ምስ መንግስቲ ኣብ ኲናት ንዝርከቡ ኣካላት እቲ ኮሚሽን ብኸመይ ከዘራርቦም ከም ዝኽእል ዝተቐመጠ መስርሕ የለን እውን ክብሉ ከሲሶም ኣለዉ። እቲ ልፍንቲ ብሓፈሽኡ ቅልጡፍን ዓለም ለኻውያን ትካላትን ዝቋጻጸርዎ ተጻብኦ ምቁራጽ ክግበር፣ ኣባላት እቲ ኮሚሽን ኣሳታፊ ናጻ መንጎኛ ክኾኑ፣ ከምኡ ድማ ተቓወምቲ ፖለቲካዊ ውድባት ዘይትካእ ግደ ክጻወቱ ክኽእሉ ሓቲቱ። ፓስፖርት ኢትዮጵያ ዝሓዘ ዝብል ዓይነት ዝርከቦም ዓንቀጻት ድማ ክለዓሉ እቲ መድረኽ ሓቲቱ ኣሎ። ኣብ ምቕራጽ ኣጀንዳ እውን ኩሎም ክሳተፉ፣ ከምኡ ድማ ዓለም ለኸ ተዓዘብቲ ክሳተፉ እውን እዚ ልፍንቲ ሓቲቱ ኣሎ። ሰሜን ኮርያ ብሰንበት ባለስቲካዊ ሚሳይል ድሕሪ ምውንጫፋ፣ ደቡብ ኮርያን ኣሜሪካን ሎሚ ሰኑይ ምሸት ሚሳይላት ተኩሰን። እታ ሃገር ክትገብሮ ዝጸንሐት ፈተነታት ሚሳይል ኣብ ቀረባ እዋን ኣሐይላቶ እያ ትርከብ። ፕሬዚደንት ደቡብ ኮርያ ዩን ሱክ ዮል ሃገሩ ካብቲ ብሰሜን ኮርያ ዝመጽእ ምትኹታኽ ተሪር መልሲ ክትህብ ምዃኑ እዩ ተዛሪቡ። ህይወትን ንብረትን ህዝብና ንምሕላው ዝኾነ ፍቓቕ ከም ዘይህሉ ክነረጋግጽ ኢና ክብል እውን ሓቢሩ ኣሎ። ንሱ ኣብ ርእሰ ከተማ ሶል ኣብ ዝተኻየደ መደብ ዝኽሪ ኲናት ኣብ ዝሃቦ መግለጺ፣ ሰሜን ኮርያ እትሰርሖ መደባት ኒውክለርን ሚሳይልን ንሰላም ሓውሲ ደሴት ኮርያ ጥራይ ዘይኮነ፣ ንሰሜናዊ ምብራቕ ኤስያን ዓለምን ኣብ ሓደጋ ዘእቱ እዩ ክብል ወሲኹ ገሊጹ። ኣሜሪካን ደቡብ ኮርያን ብቐጻሊ ሓበራዊ ወተሃደራዊ ልምምድ ከም ዘካይዳ ዝፍለጥ ኮይኑ፣ እዚ ድማ መብዛሕትኡ ግዜ ንሰሜን ኮርያ ከም ዘቖጥዕ እዩ ዝግለጽ። ሰሜን ኮርያ ኣብ ምብራቓዊ ገማግም ባሕራ ሓያሎ ሚሳይላት ድሕሪ ምትኳሳ፣ ድሕሪ ዝተወሰነ ሰዓታት ሰኑይ ንግሆ፣ ክልቲአን መሓዙት ሃገራት፣ ሓደ ካብ ኣሜሪካ፣ ሸውዓተ ድማ ካብ ደቡብ ኮርያ፣ ካብ ምድሪ ናብ ምድሪ ዝጓዓዝ ATACMS ዝዓይነቱ ሚሳይል እየን ወንጪፈን። እዚ ፍጻመ ደቡብ ኮርያ ብሓገዝ ኣጽዋር ኣሜሪካ ቀላጽማ ተርኢ ምህላዋ ዝገልጽ ምዃኑ ተንተንቲ ይእምቱ። ፕሬዚደንት ኣሜሪካ ጆ ባይደን ናብቲ ዞባ ድሕሪ ምብጽሑ፣ ብቕጽበት ሰሜን ኮርያ ተኸታታሊ ሚሳይላት ድሕሪ ምትኳሳ፣ ዝሓለፈ ሰሙን ተመሳሳሊ ግብረ መልሲ ስጉምቲ ካብ ኣሜሪካን ደቡብ ኮርያን ዝተገብረ ምዃኑ ዝፍለጥ ኮይኑ፣ እዚ ንካልኣይ ግዜ ዝግበር ዘሎ ስጉምቲ ድማ ሕነ ምፍዳይ እዩ ዝመስል ተባሂሉ። ከምዚ ዝኣመሰለ ተግባር ኣብ ምምሕዳር እቲ ቅድሚ ሕጂ ዝነበረ መንግስቲ ደቡብ ኮርያ ሳሕቲ ዝነበረ ኮይኑ፣ ኣብ ዝሓለፈ ወርሒ ቃለ ማሕላ ዝፈጸመ ሓድሽ ፕሬዚደንት ደቡብ ኮርያ ኣብ ልዕሊ ጎረቤት ሰሜን ኮርያ ዝያዳ ተሪር ኣቀራርባ ክህልዎ ምዃኑ እዩ ዝዛረብ። እታ ተነጺላ ዘላ ኮሙኒስታዊት ሃገር ኣብዚ ዝሓለፈ ወርሒ ኣህጉር ሰገር ባለስቲክ ሚሳይልን ካልኦት ዓሰርተታት ሚሳይላትን ክትፍትን ድሕሪ 5 ዓመታት ንመጀመርታ እዋን እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።